ትግራይ ዘሎ ሰብአዊ ቅልብላውን መምሕያሽ ቅልጡፍ ስጉምቲ ሙሳድ ከም ዘድሊ ዋና ጸሓፊ ውድብ ሕብራት መንግስታት አንቶኒዮ ጉተረስ ጸዊዑ ዋና ጸሓፊ አንቶኒዮ ጉተረስ ማሊ በመገዲ ወሃቢ ቃሉ አቢሉ አብዛሃቡ መግለጺ እቲ አብ ትግራይ ዘሎ ቅልብላው ዓርዩ ከም ዘተሓሳሰቦን በቲ ቅልብላው ተጠቂዑን ዘሎ ህዝቢ ንምድሓን ህጹጽ ጻዕሪ ከም ዘድልን ሓቢሩ ኣብዚ ዛዕባ ተወሳኺ ሓበሬታ ከህበና መሳርሕትና ተስፋ አለማርያ አምሳናሎ هايلو كمتي زبالكايو تمالي وهاب قال ودب حبرات هاقرات ابزوطو مقلتي وانا صحافة ودب انتونيو غوتيريز اتي ابتقراي جلو خونتات ازي خمز الشغلو قليتو نيرو ابتكل لعلى 3 سنة ب3 مليون سبات هتسود سبا وحاقز كم زد ليهم يتكال سدتنياتات حبرات هاقرات زقلت نتي تفاتيرو زلو سبا وقلولاو نمفتح دما መንግስቲ ኢትዮጵያን ኣብታ ሀገር ዘሎ ጉጅለ ውድብ ሕብራት ሀገራትን በሓባር ክሰርሑ ኣዝዩ ወሳኒ ምዃኑ እዩ አንቶኒዮ ጉተረስ መግለጺኡ ኣመልኪቱ ዘሎ በተወሳኺነቲ ያጋጢሙ ዘሎ ቅልውላው ንምፍታሕ ነቲ በቲ ቅልውላው ዝተጎድአ ህዝቢ ንምሕላውን ቁልጡፍ ስጉምትታት ክውሰድ ከም ዘለዎ አብሪሁ መንግስቲ ኢትዮጵያ ብዝቀረባ መዓልታት ምስ ሓላፊ ዩኤንኤችሲአር ፊሊፖ ግራንዲን ዋና ፈጻሚ ውድብ መግቢ ዓለም ዴቪድ ቢስሌይን ምዝርራቡ በአወንታ ከም ዝሪኡን ገሊጹሎ ጽቡቕ ተስፋ ዓለም ኣብ ዝሓለፈ ሰሙን ኣብ ክልል ትግራይ ዑደት ዝገበረ ኮሚሽን ጉዳይ ስደተኛታት ሕብራት ሃገራት ዩኤንኤችሲአር ፊሊፖ ግራንዲ ብሰኑይ መግለጺ ሂቡ ነይሩ ንሱ ዘለዓለም ቀንዲ ነጥብታት እንታይ ነይሮም ነቲ ኣብ ትግራይ ዘሎ ኩነታት ኣዝዩ ኣሻቓሊ ክብል እዩ ገሊጽዎ التزبي كل عينة حاجز مالتون مجبي صريماي مثللي مدهانيتن كالن كم زدليون كما أقول قلوتات بانكن تيليكومنيكيشنن بزي مهلاهم من نبابرو تهزبنا حسمك خيدي قبرو خمزلو تقيسو ولا قوى من قصي إثيوبيا خونتات تخلل تمحايشين تبالي حاليفو قنصتات كم زتعذبن زرفا صوتاوي عامتن مدفرتن يقاتم كم زلون بسونيا بادي ساباب زهابو مقلت بريهيو مزي بزتحاز بقرب اوان 6 ሰራሕተኛታት ረድኤት ከም ዝተቆትሉ ግራንዲ ሓቢሩሎ በቀንዱ ድማ መንግስቲ ኢትዮጵያ ሕብራት ሃገራትን ተካላት ረድኤትን ናብቲ ክልል ከኣቱ ከፍቅድ ከም ዝግባእ ኣምሪረ ተዛሪበዮም ይሉሎ ኣብ ማዓስከር ስደተኛታት ኤርትራውን ምምጻሕ ከም ዝገበረ ዝዝከርዩ ኣብ ጉዳይ ዞም ስደተኛታት ከንታይ በለ وحده كابتم بتግራይ ዝርከቡ 4 معسكرات سدتኛታት ዝኾነ معسكر ማይ ዓይኒውን በጽሕ ነይሩ በተመሳሳሊ ኣብቶም معسكرات ዘሎ ኹነታቱን ኣዝዩ ከም ዘሻቀሉ ተዛሪቡ እቶም ስደተኛታት ንነዊሕ እዋን ሓገዝ ከይረኸቡ ከም ዝጸንሑን ገሊኦም ድማ ዝብላዕ ስለ ዘይነበሮም ቆጽለ መስሊን መብላዕ ተገዲዶም ከም ዘለው ንዑን ሚኒስተር ሰላም ኢትዮጵያን ከም ዝተዛረቡም እዩ ሓላፊ ተዛሪቡ በተወሳኺ ገለ ስደተኛታት ኣብቲ ከባቢ ብዝንቀሳቀሱ ወታደራት ኤርትራ በኃይሊና በሃገሮም ከም ዝተወስዱን ገለ ድማ ኩይናት ብዝሕደረሎም ስጋት ብፍቃዶም ናብ ኤርትራ ከም ዝኸዱን ከም ዝተሓበሩን ጠቂሱሎ የመስግነካ ተስፋ ዓለም ዩኒቨርሲቲ መቀለ መምሃር ምስትምሃር ንምጅማር ካብ ቀዳማይ ዓመት ጀሚሩ ዘለው ኩሎም ተማሃሮ ከኣቱ ጻውዒታ ቀሪቡሎ እቶም ተማሃሮ ድሕሪ ኣብ መዛዘሚ ዝሰሙን ማለት ቀዳምን ሰንበትን ናብ ተቐጽሪን ከኣቱ እዩ ጻውዒት ቀሪቡ ዘሎ እንተኾነ ክሳብ 50 ሚእታዊት ዝኾኑ ተማሃሮ ዩኒቨርሲቲ ካብ ዝተፈላለዩ ከባቢታት ዝመጹ ብምዃኖም ምስቲ ኣብ ትኽልል ዘሎ ኩናት ይከኣል ይኸውን ነዚ ብዝምልከት መሳርሕትና አክሊሉ ጸጋይ ምስ ዳይሬክተር ሬጅስትራር አሉሚናይት ዩኒቨርሲቲ ዶክተር አብደልዋሲዕ ሁሴን ሓጺር ጻንሒት ገይሩሎ ኣብ ካለ ከባቢታት ናይ ኢትዮጵያ ዝመሃሩ ዘለው ተማሃሮ ብሳሓቶም ይመሃሩ ስለ ዘለው ሕዚ ተምናህናውን ድሕሪት ከይተርፉ ፀውዕናዮም እቶም ተማሃሮ ክሳብ 13,000 ኮኑ ኹልዮም ኢና ንግምት 70-80 ሚእታዊ ተናእሰ ክመጡ ኢና ኢና ንጥበ ብቐጥታ መፅኦም ናብ ምሁሮም ዛቱ 29-30 ሓደ ትምህርቲ ክንጅምር ኢና በቶም ዝረኸብናዮም ተማሃሮ ኢና ንገብር ዘለና ዓቕሚ ተጠቂምና መምህርና خل سرحتنينا لعائلنا كله زجبر جيرنا تم تمهرنا تاب حجرهم دحرت كي ترفوا مجوار زبلينا هم قوة موسيدنا كم سنتون تاكيونيرو خميلي وسيد اتزوزح كاب كالي كفال إثيوبيا زمت تمهراي دينيرو ويس اب تجراي كاب استفلالي كابتات زمت وتمهراي امنيرو مخم قدم كبر تمناي تجراي مزوج هنيرو هذا قلنا لو تتاكلوا اكتوالي تمناي تجراي ونحب كتر يكونن تابر بحا صح 50 تاو خون يهوديو قد الكتر يكونن هذا تزنا
زنبرة قمون تم نعملتنا حد قرات كم حد قدام توصيدنا تم زي موتو تم تقاريهم نيرو مخناتو كوميونيكيشن ينورن سلكي ينورن مبرعتي ينورن تلفزيون يوريو راديو يله هم سلازنا راي موتو نيرو تم زواج تاريخهم تاهلم زقموتو تافتمنا حد قرات تم تقاريهم نيرو هذا قل بتقامادي هذي حج مبرعتي الله صح شراي زلمنا من الوقت نعم تحدلهم ضحويين لا نقمص لنا كسب 50 مئታዊት ተማሃሮ ካብ ከባቢታት ትግራይ ዝመጹ እንተዳ ኮይኖም እቲ ሓበሬታ በጽሕዎም ክመጹ ይኽእሉ እዮም ኢልካ ምድምዳም ይካኣልዶ هذا تايد مسلك نحن ولا زمجعهم وانتعاتهم باستقال متن حجزنا مودع يزحشهم هذا هو تم حدا حمتنا خلينا قاتل لهم توانا ندر ترسب كل خديو قم تدخلنا يوم صح المودع هذا لما حقمين بحركتنا نايتهم تمهارو عدل يسبرني سنة احنا ما بقسينا زيو تم زماتونا مهرمينا ካብና ብንዝግበር ምንቅስቃስ ሕዚ ናይ መጓዓዝያ ተቋሪጹ ከም ዘሎ እቲ ሓበሬታ ዘሎሞ ነዚ ብኸመይ ኢኹም መብግምት ክትእትውዎ ኺልኩም እንታይ መስለካ ናይ ቅርሺ ተገም ምንበር ብቅርሺ ብዙሕ ምዃኑ ምንበር ሰብ ይመጡ እንዲዩ ይመጡ ይኮዘሎ ካፍተን ዘሎ ክፋል ናይ ትግራይ ናይ መብዛሕቱ ማለት ምዕራብ የለን ኸውን ግን ካብ ሰሜን ምዕራብ ጀሚርካ ካብ ሽረ ጀሚርካስ አሎይ ትራንስፖርት خبار يخونم يخون نو انت نقبر نخرج زبل حسابات نيريو تاينا حسبنا نرنا ولا نحنا مكانون سديدنا دعكر احمتا حسبنا له استاي نيريو مسلمنا كل المحضر تزاراري كاس ولا نحنا مكان زلو اوتوبسون سديد كامنتانتم كرينا مو ياو مفتحنا قرنا مخاطر يترفه نتم نايت حلقات تتنقرون بتحم أخاف كان يمسا حساباتون نيري يقدم هذي دكتور نزهاوني مبرهي بتعمي مسجن يغني لي حزد ما حاضرت زينات زعلت كسمعكم حبرة أفريقيا أبزغت 3 سامنتات كتابة كورونا فيروس نقابلات هاجرات كم مقارح مخالف ليتو حلافي مكوتة حمامات أفريقيا جون نكنغاسون كم زبلو بوحد وعشر شدش هاجرات نتكتابة كتكما تقدس النتارينا لو حبرة بزقابرو تعرتات أستاذ 700 مليون كتابة توحيسهم هلاو إفلد عزازي عطوق تقامي قد جل يوغاندا نبر دومينيك أو أنكون جبنات كينات كم استفدت عالم لخوي جبناوي بيت فردي وسينو أنكون حدا كابتوم زفرحوا لعلوت عززتي نايتي باللورد ريزيستانس أرمي LRAs فلت قد جلز نبرئو كابتوم زقربلو سكيات أتاوي بارنتن تويان زركبوهم 7 كستات جبنات كيناتن أنصار 7 بتم سسا جبنيا خوينو ترخيبلو أب نيجيريا حيلتات منغستي أبزكايدو وسرحيت بعسرتات زقصرو إسلامويان عطوقات قجلة بوكا حرام كم استقاتلو مع كنا زينات هاجر حبيران أبتي خلته والتحدرات منغستي استقاتلو لو سرحيت قطرم زي تفلت أبتهم عطوقات تجاويام زتنحو قدايات ترخيبو مالو أب مداغوني معسكرات تشاينا قبل علي زركبا دق انستيو بهير اغور سفيح صوتاو عمص يفصم هلاو زغلصو صبصابات كم تشقلبو منغست امريكا غليصو منغست تشاينا نتب بي سي زقربه صبصاب حقنت يبلون كبل نصيغولو لعل 1 مليون تولادو بهير اغورن كالوت وحدات بهير سباتن أب مداغوني معسكرات كم زركبو صبصابات يحبرو أب أدما محسام مجبي شامناي معالتهم زقصرو بعال جوارن بقلن زركابوم صورات بوليتيكينياتات إثيوبيا دخيمو من تهاسيو من لو معنت بيت فرد قريبهم حسابهم نت بيت فردي كردو بزي مخالم دما كالق معالت وصرك وهابهم حتيتهم كاب منغو طبقاتاتهم حدا زغونه ايت محمد جما نت زنبره وعلو بيت فردي بخمس غليصلنا مسكال امنت كحدت تتحزو كالق مملكت دبدابي حزم قريبوم جوار بقله حمزان شمس الدين اب شامناي معالتي ادما محسام مغبيوم زلو كالوت تخصصت دما اب رابعي معالتوم يم كابز زتلعله اكالاتهم بطعم دخيموم اللو بفلاي ايت جوار ازو تغوديلو بعينن مرأي اب زخبد درجه يزلو سلازي كابز زتلعله لو معالتي قال امنت كحدت كنبين خلن دخيمنا سلازلنا تلواط معالت قصرو يوهابنا زبل مملكت حيزوم يمصيوم عقاب حقون ابز غداي حساب كهب تحاتيتو
ቃል ምሃብ ዘይምኽኣሎም ነቲ ዝቐረበሎም ክሲ ከም ዝኽሓዱ ተሓሲቡ ናብ ዝቕጽል ክትዕኽን ሓልፍ ይገበር ዝብል ሓሳብ ኣልዒሉ እንተኾነ እቲ መጋባእያ በዚ ሕዚ ንሪኦ ዘለና ኩነታት ንሳቶም ቃል ናይ ንህብን ኣይኮነን ዝብሉ ዘለው ንሕዚ ድልዋት ኣይኮናን ኩነታት ጥዕናና ስለ ዘይተማልአን 8 መዓልቲ መግቢ ስለ ዘይበልዓናን ብሙሉእ ቀልብና ክንካታዕ ስለ ዘይንኽእል ብዝብል ዘቕረብዎ ምኽንያት ዘእምን እዩ ብምባል ተቐያሪ መዓልቲ ቆፀሮ ሂቡሎ እቲ ቤት ፍርዲ ቃል እምነት ክሕደት እቶም ተኸሰስቲ ንምስማዕ ን22 ለካቲት 2013 ኣቆጻጽራ ኢትዮጵያ መዓልቲ ቆፀራ ሂቡሎ ንሞት ስነ ጥበባዊ ሃጫሉ ሁንዴሳ ስዒቡ ኣብ ቀይዲ ዝወዓሉ በዓል ጃዋር ካብ መንጎ ዝቐረበሎም 10 ክስታት እቶም 6 ክቋረጹ ከም ዝተገበረ ይዝከር ቀፂሎም ዘለው ክስታት ድማ ምስ ኣዋጃት ምክልኻልን ምቁጽጻርን ግብረ ሽበራ ገበን ምጭብርባር ቴሌኮምን ምምሕዳርን ቁጽጽርን ኣጽዋር ከም ዝተሓዙ ተፈሊጡሎ ካብቶም ተኸሰስቲ እቶም 4 ነቲ ናይ ሎም ማዓንቲ መጋባእያ ካሊእ ተወሳኺ መመልከቲ ደብዳቤ ከም ዘቕረቡ ጠበቃ መሐመድ ጅማ ሓቢሩና ጃዋር በቀለ ሃምዛን ሸምሰዲንን ካልእ መመልከቲ ደብዳቤ ናብቲ ቤት ፍርዲ ሒዞም ቀሪቦም እዮም እቲ ደብዳቤ ከዓ ሕዘለናሉ ኩነታት የዳኽመና እዩ ዘሎ 8 መዓልቲ መግቢ ይበልዓናን እዚ ከዓ ውኔና ስሒትና ክንወድቕ ክገብረና ይኽእል እዩ ምናልባት ውኔና ስሒትና ኩሉ ነገር ካብ ቁፅፅርና ወፃእ እንተኾይኑ እሞ ሓገዝ ሕክምና ዘድልየና እንተኾይኑ ካብ ናይ ውልቀ ሓኻይምና ወፃኢ ካልእ ሓኪም ከይርኤና ይፈቐደልና ኢሎም ኣቕሪቦም እቲ ቤት ፍርዲ ድማ ናይ ውልቀ ሓኪሞም ጥራይ ንዘሎ ኩነታቶም ንኽከታተል ትእዛዝ መሓላሊፉ እዚ ከምዚ እንከሎ ነቲ ውዕሎ ቤት ፍርዲ ኸጸብጽቡ አንጊሆም ዝኸዱ መንግስታውን ውልቃውን ማዕኸናት ዜና መጋባእያ ቅድሚ ምጅማሩ ብፖሊስ ክወጹ ከም ዝተገደዱ አዲስ አበባ ዝርከብ ጋዜጠኛና ሃብታሙ ጥበቡ ሓቢሩና እቶም ነቲ መጋባእያ ከይከታተሉ ብፖሊስ ክወጹ ዝተገደዱ ጋዜጠኛታት ክከታተሉ ዘይተፈቀደሉ ምኽንያት ንምፍላጥ ንፕሬዝደንት ላዕለዋይ ቤት ፍርዲ ፌደራል ሕቶ ከም ዘቕረቡ ድማ ገሊጹልና እቲ ምኽንያት ኣይፈለጥናዮን ንኽትወጹ ትእዛዝ ዝሃበ መን ከም ዝኾነውን ሓበሬታ ይብልናን ኣጻሪና ክንነግረኩም ካብ ዝብል መልሲ ወጻኢ ዝሃብዎም መብርሂ ከም ዘይነበረ ጋዜጠኛ ቢቢሲ ሃብታሙ ነጊሩና መንግስቲ ኢትዮጵያ ኣብ ልዕሊ ኣብ ከተማ አዲስ አበባ ዝርከብ ኤምባሲ ሕቡራት ኢማራት ዓረብ መጥቃዕቲ ክፍጽሙ ብሕቡ ይንቀሳቐሱ ነይሮም ዝተባሃሉ 15 ሰባት ከም ዝኣሰረ ገሊጹ አገልግሎት ሃገራዊ ድሕነትን መረዳእታን ኢትዮጵያ ንመራኸብቲ ብዙሓን ውሽጢ ዓዲ ኣብ ዝለኣኾም መግለጺ እዩ ነዝፍሊጡ እቲ አገልግሎት እቶም ጥርጡራት ኣብ ንብረትን ህይወትን ከቢድ ጉድኣት ከብጽሑ ከም እውን ምስሊ አዲስ አበባ ከበላሽው ኣብ ምድላው እናሃለው ኣብ ቀይዲ ውዒሎም ኢሉ ሮይተርስ ኣብቲ ጉዳይ ካብ ሚኒስትሪ ጉዳያት ወጻኢ ኢማራት ርእይቶ እኳ እንተሓተተ መልሲ ይረኸበን አገልግሎት ሃገራዊ ድሕነትን መረዳእታን ኢትዮጵያ እቶም ጥርጡራት ነቲ መጥቃዕቲ ክፍጽሙ ካብ ናይ ደገ አካላት መምርሒ ከም ዝተቐበሉ ይገልጽ ነቲ መጥቃዕቲ ንምፍጻም ዘዳለዎ ብረታትን ነተጉትን ከም እውን ሰነዳት ከም ዝተረኸበውን ሓቢሩ ነቲ ጉጅለይ መርሕ ነይሩ ዝተባሃለ ወዲ 35 ዓመት ኣብ ቀይዲ ከም ዝኣተውን ተገሊጹሎ ካልእ ተመሳሳሊ ልኡኽቶ ዝተዋህቦ ሕቡእ ጉጅለውን ኣብ ሱዳን ካርቱም ኣብ ዝርከብ ኤምባሲ ሕቡራት ኢማራት ዓረብ መጥቃዕቲ ክፍጽም ይዳሎ ነይሩ ዝበለት መግለጺ መራሒ ናይቲ ሕቡእ ጉጅለ ኣብ ስዊድን ዝነብር قانون أبته هجر أب كيد خمسة أتون وانتقلت له كالوت إسران حدن أبستفلالي عالم زنورو طرطرات أب كيد نمو عالي سرح اللغة دمايلو أقل قلوت هجر ويدحنة مرد أتان إثيوبيا